سلام كبرات تخاتلتي داسنا اكسترا نحجي ابستدالو زيناتات اب ايتيوبيا بسنك برتع زنابن زسعبه وحيزن اب سب نبرتن كبيت غدات كم زغاطمه زغلص ابصاب موصو چايناوያን ኩባንያታት اب عداغا افريقا اتكرو خغبራ مخانن يغلص مهلاون ارتراخ حنت ناي چاينا ኩባንያ زغزኦቶ بزملكت وصي زل ጸብጻብ اب كلل امحرا زمتا سرقن قتلتن እንዳገነነ اب زخدل زل اوان حلتا ጸታ መንግስቲ مخصاصومن اب تحت قيد مئتاومن بريزيدنت فنزويلا زوننا زنبره نفاريت بمنግስት امريكا مهጋራን ካለን ዘጠቃለክ ኸውኒው አብዛ ቻናል ድማ ናይ ወትር ተኻታተልትን ምዃን ሰብስክራይብ ክትገብሩን ነተናይ ደወል ምልክት ክትጥውቁን ብኽብሪ ይዕድመኩም أبوان كرمتي كزنب زنح برتع زنب سعيبو أبستفلالي كبابيتات إثيوبيا مهما مريتن وحجين يقاطم كم زلة تقاليسو اتحادقاتات هيوت بوزحات سبات زغزفن لعلم 100 سبات كم منابرون كم زم زابلنون تحبير لا بصحفة موهاد رديت ودو حبرات هاجرات أو تسوا أبزلة أبصاب أبتا هاجر أور حملة نحسن بزقاطم تفترة وحدقاتات كلتا 280 حدن سبات كم زموتي يقلص كابزبة وساقي 300 سبات بتحادقاتات كم استهاسيون 240 كلتن شح سبات دما كامربتهم كمستمازابولونون تتصبصاب تقيسلا اب كلات غامبيلا عفر امحرا اوروميا تግራይ ሶማሊያ ደቡብ ኢትዮጵያ ሲዳማን ደቡባዊ ምዕራብ ኢትዮጵያን ቀንድ በተሐደጋ ዝተሐሰ ክልላት ምዃኑን ተገሊጾ በፍላይ ክልል ደቡብ ኢትዮጵያ በዛ ሐደጋታት በኸቢት ተሐሲዩ አሎ ተባሂሎ አመፈረቅ ወረ ሐምሌ አብዞባ ጋሞ ጎፋ ወረዳ ገይዜ በዘጋጠመ ምህማም መሬት ልዕሊ 243 ህይወቶም ከምሰአኑን በውሕዶ 24000 ሰባት ድማ ካብቲ ከባቢ ክወጽ ከም ተገደደን እትጸብጻብ ሓቢሩ ነይርዮ ወላኳ አብዞባ ጎፋ ዝገደደን ተነበረ ኣብ ካልኦት ከባቢታት የተሃገርውን በዘጋጠመ ምህማም መሬትን ውሕጅን ብዙሓት ሰባት ኩመቱን ከለው በሽሓት ዝቁጸሩ ሰባት ድማ ተመዛቢሎም እዮም ኣብ ትግራይ በዘጋጠመ ብርቱዕ ክረምቲ ስዒቡ ብዝተፈጥረ ምህማም መሬት በሽሓት ዝቁጸሩ ሰባት ካብ መንበረ ኣባይቶም ተመዛቢሎም ምህላዎም ተሓቢሩላ ነበርቲ እቲ ክልልን ኮሚሽን ምክልኻል ሓደጋን ድልውነትን እቲ ክልል ኣብ ዝሃቦ ሓበሬታ ኣብ እንድርታ ሰለዋ ዓድዋ ይሓን ካልኦት ከባቢታትን በዘጋጠመ ምህማም መሬት ኣብ ልዕሊ ጥሪትን ደቂ ሰባትን ጉድኣት ከም ዝበጽሐ ሓቢሮም ኣብ ዞባ ደቡባዊ ምብራቕ ትግራይ ወረዳ ሰለዋ በዘጋጠመ ሓደጋታት ልዕሊ 500 ስድራቤታት ሃዲሞም ኣብ ከተማ ዳላ ኣብ ቤት ትምህርትን ካልእ ዕቆቢታትን ተዓቂቦም ከም ዝርከቡን ተገሊጹላ መሰረት ጸብጻብ ኦቻ ኣብ ክልላት ጋምቤላ ዓፋር ኣምሓራ ሶማል ኦሮሚያ ሲዳማን ደቡባዊ ምዕራብን ብዝተፈጥረ ዕልቕልቕ ልዕሊ 120,000 ሰባት ካብ ከባቢኦም ክወጹ ከም ዝተገደዱ ይዝገለጽ ኣብ ኣዝርእቲ ጥሪትን ንብረትን እውን ጉድኣት በጺሑላ ኣብ ክልል ኣምሓራውን ዞባ ሰሜን ጎንደር ኣብ ዝተፈላልየ ወረዳታት ብዘጋጠመ ምህማም መሬት ልዕሊ 23 ሰባት ክሞቱን ከለው ብዓሰርታት ተሽሓት ዝቁጸሩ ሰባት ድማ ሰበስልጣን እቲ ክልል ኣፍሊጦም ኣብ ክልል ኣምሓራ ኣብ ከተማ ጎንደር እንዳገደደ ዝመጽእ ዘሎ መዝማት ምጭዋይን ቀትለትን ሓዊሱ ዝተፈላልየ ጎነጻዊ ገበናት ብዝምልከት ሰበስልጣን ሰላምን ጸጥታን እታ ከተማ ኣብ ዝሃብዎ መግለጺ ሓይልታት ጸጥታ መንግስቲ ኣብቲ ገበናት መፈጻም ኢድ ኣለዎም ዘስምዕ መግለጺ ብምውጻእ ዝኾነ ኣብዚ ጉዳይ ኢዱ ዘእተወ ወሳኒ ስጉምቲ ክወስደሉ ምዃኑ ኣፍሊጡ ቤት-ጽሕፈት ርክባት እቲ ክልል ኣውፂኡ ኣብ ዘሎ መግለጺ እቲ ኣብ ቀረባ እዋን ኣብታ ከተማ ብብዝሒ ክርአ ዝተረኣየ ጎነጻዊ ገበናት በጸላኢ ኮነ ኢልካ ዝተገብረ አጀንዳ ዘለዎ ይክብልን ከሎ ወላውን ዝበዝሑ አባላት ጸጥታ መንግስቲ ነዚ ገበናት ንምትፋእ ከሳብ ኣብ ህይወቶም ዝኸፍሉ ጻዕርታት ይሳተፉ ኣለው ድሕሪ ምባል ይኹን እምበር ገለ ዘይ ሓላፍነታውያን አባላት ጸጥታ መንግስቲ ኣብዚ ገበናት ኢድ ክህልዎም ይኽእል እዩ ዝብል ጠርጣረ ከም ዘሎን ንሓላፍነቶም ኣብ ግቡእ ዘይውዕሉ ዘለው ድማ ግቡእ ስጉምቲ ክውሰደሎም ብምባል ድሮ ብርክት ዝበሉ አባላት ጸጥታ መንግስቲ ኣብ ትሕቲ ቀይዲ ዝኣተው ከም ዘለው ይኣፍሊጡ መሰረት ቤት ጽሕፈት ርክባት ክልል ኣምሓራ ኣውፂዎ ዘሎ ሓበሬታ ድማ بقتلتن ጨውያን ዝተጠርጠሩ 14 ሓይልታት ጸጥታ ኣብ ትሕቲ ቀይዲ ከም ዝኣተውን መርመራ ተኸፊትሎም ምህላውን ኣፍሊጡላ እቲ ቤት ጽሕፈት ግን እቶም ኣብ ትሕቲ ቀይዲ ኣትዮም ዘለዉ ኣባላት ሓይልታት ጸጥታ መንግስቲ እንታይ ስልጣን ነይሮም ሰይናይ ኣሃዱ ድማ ይሰርሑ ነይሮም ዕላዋ ኣይገበረን ኣሎ ዕላማ ናይቲ ዝፍጸም ዘሎ ገበናት ብዝምልከት ድማ ቤት ጽሕፈት ሰላምን ድሕነትን ክልል ኣምሓራ ንሽሙ ዘይጠቐሶ ዕጡቅ ጉጅለ ኣብቲ ክልል ዝፍጸም ዘሎ ቀትለትን ማእሰርትን ብቐንዱ ሃብትን ምርካብ ዓሊሚ ዝፈጽሞ ዘሎ ብምባል ከሲሱ ናይ ከባቢ 50 ሃገራት ኣፍሪቃ መራሕትን ላዕለዎት ሚኒስትራትን ኣብ ታሽዓይ መድረኽ ምትሕባር ኣፍሪቃን ቻይናን ንምስታፍ ኣብ ራስ ከተማ ቻይና ቤጂን ኣብ ዝርከብሉ እዋን ብርክት ዝበለ ዓበይቲ ኩባንያታት ቻይና ኣብ ዝቕጽሉ ዓመታት ኣብ ኣህጉር ኣፍሪቃ ዝያዳ ጸጋታተንን ሓይሊ ሰበንን ከዋፍራ ምዃነን ተገሊጹ ኣብ ቻይና ዴይሊ እትበሃል ማዕከን ነዛ መልኪቱ ተዘርጊሑ ኣብ ዘሎ ጸብጻብ ዓበይቲ ኩባንያታት ቻይና ነቲ ኣብ መንጎ ቻይናን ኣፍሪቃን ዘሎ ንግዳዊ ርክብ ንምሕያል ኣብ ዝግበር ዘሎ ጻዕርታት ከምኡ ድማ ቆጠባታት ኣፍሪቃ ንዓበይ ኣብ
ዝኸደሉ ዘሎ እዋን ዘሎ ዕድላት በመመዝማዝ ኣብ ዕዳጋታት ኣፍሪቃ ዘተኮረ ንጥፈታት ከካይዳ ምዃነን የተገሊጹ። ሓንቲ ካብተን ኣብ ዕዳጋታት ኣፍሪቃ ዘተኮረ ጻዕርታት እትገብር ዘላ ዓበይቲ ማሽነሪታት እተፍሪ ቻይናዊት ትካል ሳኒ ሄቪ ኢኩዊፕመንት እትበሃል ትካል ኮይና እታ ትካል ከዓ ኣብዚ መጀመርታ ዓመት ናብ ከም ኤርትራ ዝኣመሰለ ሃገራት ብድምር ክሳብ 91.34 ሚልዮን ዩዋን ቻይና ወይ 12.83 ሚልዮን ዶላር ዝዋግኡ ማሽነሪታት ንሰደት ከም ዝቐረበት ተገሊጹ። ኣብቲ ወፂ ዘሎ ጸብጻብ ኣብዚ ዝሓለፈ 7 ኣዋርሕ ካብዛ ዓበይቲ ማሽነሪታት እተፍሪ ትካል በጀካ ኤርትራ፣ ሞዛምቢክ፣ ደቡብ ኣፍሪቃ፣ ናይጄርያ፣ ታንዛንያ፣ ጋናን ሞሮኮን እውን ዓበይቲ ማሽነሪታት ከም ዝዓደጋ ተሓቢሩላ። ዝበዝሕ እዛ ትካል እተፍርዮ ማሽነሪታት ኣብ መዳይ ዕደና ኣብ ጥቕሚ ዝውዕል ኮይኑ እዚ ከም ኤርትራ፣ ሞዛምቢክ፣ ደቡብ ኣፍሪቃ፣ ናይጄርያን፣ ታንዛንያን፣ ጋናን ሞሮኮን ገዚኦኖ ዘለዎ ማሽነሪታት እውን ምስ ዕደናን ህንፃን ዝተሓዝ ከም ዝኾነ ይተሓቢሩ። ከም ዝፍለጥ መዚ ሕጂ ኣብ ቻይና ዝካየድ ዘሎ መበል ታሽዓይ መድረኽ ምትሕባር ቻይናን ኣፍሪቃን በዝተሓዝ መራሕቲ ኤርትራን ቻይናን ብሶኒ ተራኺቦም ዝነበሩ ኮይኖም ኣብ ትርክብ ድማ ክልታዊ ዝምድና ክልቲአን ሃገራት ካብ ስትራቴጂካዊ ዝምድና ናብ ነዊሕ ዝጠመተ ፖለቲካውን ሓድሕዳዊ ምትእምማንን ዘለዎን ከምኡውን ናብ ግብራዊ ምትሕባር ንምስጋር መደብ ከም ዘሎ ተገሊጹ ዝነበረ ኮይኑ ፕሬዚደንት ቻይና ሺ ጂንፒንግ ድማ ምስ ኤርትራ ሓበራዊ ምዕባለ ንምምዝጋብ ሃገሩ ድልውቲ ከም ዘላ ተዛሪቡ እዩ። ብተወሳኺ ቻይና ኣብ ኩሉ ደረጃታት ተመክሮኣ ክትለዋወጥን ከተሕይልን ኣብ ምሕደራ ተመክሮኣ ምስ ኤርትራ ክትካፈል ምዃና እውን ተገሊጹ ነይሩ። ኣሜሪካ ብዘይ ሕጋዊ መንገዲ ብ13 ሚልዮን ዶላር ተዓዲጋ ካብታ ሃገር ብኮንትሮባንድ ከም ዝወፀት ንዝገለጸታ ነፋሪት ፕሬዚደንት ቬኔዙዌላ ኒኮላስ ማዱሮ ጨውያ መሰረት ጸብጻብ ክፍሊ ፍትሒ ኣሜሪካ እታ ፋልኮን 900 EX ዝዓይነታ ነፋሪት ኣብ ዶሚኒካን ሪፐብሊክ ተታሒዛ ናብ ግዝኣት ፍሎሪዳ ኣሜሪካ ተሰጋጊራላ። እንተኾነ እታ ነፋሪት ብኸመይን መዓስንያ ኣብ ሪፐብሊክ ዶሚኒካን ከም ዝተጓዓዘት ንጹር ኣይኮነን። መንግስቲ ቬኔዙዌላ ኣብ ዝሃቦ መግለጺ እቲ ተግባር ልክዕ ከም ሽፍትነት ከም ዝቆጽረ ምግላጽ ነቲ ተግባር ከም ምላሹ ሕጋዊ ስጉምቲ ናይ ምውሳድ መሰሉ ዝተሓለወ ኢሉ ነስዒቡ ድማ ኣብ ቀረባ እዋን ኣብቲ ሃገር ኣብ ዝተኻየደ ፕሬዚደንታዊ ምርጫ ከም ዝተዓወተ ዝነገረሉን ኣሜሪካ ኣፍልጦ ዝሃበቶን ሕጹይ ተቃዋሚ ኤድሞንዶ ጎንዛሌስ ትእዛዝ ማእሰርቲ ወፂሉ ኣሎ። ሚኒስትር ወጻኢ ጉዳያት ቬኔዙዌላ ኢቫን ጊል ኣሜሪካ በቲ ብኢደ ዋናን ዝውሰድን ዘይሕጋውን ዝበለ ስጉምቲ መምኽነይታ ከም ዘይትስእነሉ ነቒፉ ናይ ነፈርቲ ምንቅስቓስ ዝከታተል መርበብ ሓበሬታ ከም ዘመልክቶ እታ ብኣሜሪካ ሃጊራ ዘላ ነፋሪት ናይ ፕሬዚደንት ቬኔዙዌላ ሶኒ ኣብ ጥቓ ርእሰ ከተማ ሳንቶ ዶሚኒኮ ካብ ዝርከብ ማዕረፎ ነፈርቲ ላ ኢዛቤላ ተበጊሳ ብዙሕ ከይጸንሐ ድማ ናብ ማዕረፎ ነፈርቲ ፎርት ላውደሬዴል ፍሎሪዳ ከም ዝበጽሐት ይሕበር። ሰበስልጣን ኣሜሪካ እታ ነፋሪት ሕጊ ምቁጽጻር ሰደድን እገዳን ኣሜሪካ ብምጥሓስ ብዝብል ጥርጣረ ከም ዝተተሓዘት እዮም ኣፍሊጦም። ነሶም ወሲኾም ምስ ፕሬዚደንት ማዱሮ ቅርበት ዘለዎም ሰባት ኣብ መወዳእታ 2022ን መጀመርታ 2023ን ኣብ ፍሎሪዳ ካብ ዝመደበሩ ኩባንያ ብመንገዲ ኣብ ካሪቢያን ዝመደበሩ ኩባንያ ሸል ተጠቂሞም ዘይሕጋዊ ዕድጊ ከም ዝፈጸሙ ጠቒሶም። ብድሕሪ እታ ነፋሪት ኣብ ሚያዝያ 2023 ብዘይሕጋዊ መንገዲ ካብ ኣሜሪካ ናብ ቬኔዙዌላ ብሃገራት ካሪቢያን ኣቢላ ከም ዝኣተወት እውን ተገሊጹ። መሸጣን ሰደድን እታ ነፋሪት ንእገዳ ኣሜሪካ ዝጥሕስ እዩ ዝብል ምጎት ሰበስልጣን ኣሜሪካ ብቬኔዙዌላ ተነጺጉ ዘሎ ኮይኑ ፕሬዚደንት ቬኔዙዌላ ኒኮላስ ማዱሮ ድማ ኣሜሪካ ውሽጣዊ ጉዳያት ሃገሩ ኢዳ የእትያ ኣላ ክብል ዝደጋግሞ ክስታት ሕጂ እውን ደጊሙላ። ወሃቢ ቃል ባይቶ ሃገራዊ ድሕነት ዋይት ሃውስ እቲ ስጉምቲ ማዱሮ ካብቲ ኣብ ቬኔዙዌላ ዝገብሮ ዘሎ ጉጉይ ምሕደራ ሳዕቤን ከም ዘለዎ ክስምዖ ኣገዳሲ ስጉምቲ ኢሉ ጠበቓ ናይ ኣሜሪካ ኣብ ደቡባዊ ክፍለ ግዝኣት ፍሎሪዳ ማርኬንዚ ለፖይንት ሰበስልጣን ሃገረ ሪፐብሊክ ዶሚኒካን ነቲ ስርሒት ምውዳብ መንግስቲ ኣሜሪካ ብዋጋ ዘይትመን ሓገዝ ከም ዝገበረ ገሊጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።